ኣብ ሕጻጽ ዝርከቡ ተመዛበልቲ ወይም ተፈናቐልቲ ኣብ ጥሜት ስለ ዝርከቡ፣ ኩላትና ኣብ ሚድያ ከም ንሪኦ ከም ንከታተሎ፣ ብጥሜት ኣብ ሞትን ኣብ ሕማምን ከም ዘለዉ ኩላትና ንርኢ ኣለና። ስለዚ ኩላትና ህዝበ ክርስቲያን፣ ኣብ ዓለም ዘለና ህዝበ ክርስቲያን ወይ ድማ ኣብ ዓለም ዘለና ብኣርኣያ እግዚኣብሔር ተፈጠርና፣ ወካዕበ ከመ ያእምር ጸዋሚ ሕማመ ረሃብ ወይምሀሮሙ ለርሁባን ወለእለ ይስእሉ። ፍትሐ ነገሥት ኣንቀጽ 15። ጾም ልጸውም ዘሎ ሓደ ሰብ ናይ ጥሜት ሕማም ንክፈልጥ እዩ። ወይ ድማ ንቶም ዝጠመዩ ምእንታን ክርህርሀሎም፣ ንቶም ንዝልምኑን ንዝጠመዩን ምእንታን ክርህርሀሎም እዩ ጾም ልጸውም ለሓደ ሰብ ይብል። ስለዚ ኩላትና ህዝበ ክርስቲያን፣ ጎይታና መድሓኒና ኢየሱስ ክርስቶስ እውን ርህብኩ ኣብላዕኩምኒ፣ ጸማእኩ ኣስተይኩምኒ፣ ኣረግኩ ኣልበስኩምኒ ኢሉ። ማቴዎስ ወንጌል ምዕራፍ 25 ካብ ቁጽሪ 31 ጀሚርና ክነንብብ ከለና፣ መጨረሻ ግዜ ጠምየ ኣብሊዕኹምኒ ኢኹም፣ ጸሚአ ኣስቲኹምኒ ኢኹም፣ ዓሪቐ ከዲንኹምኒ ኢኹም ኢሉ። ልቶም ከምኡ ልሰርሑ፣ ልቶም ልጥሙይ ዝረድኡ፣ ንቶም ዕሩቕ ዘኸደኑ፣ ንቲ ልዝጸምአ ልዘስተዩ፣ ንዑ ላባየ ይብሎም። ንቶም ለዘየብልዑ ለዘየስተዩ ግን ኽዱ። ርህብኩ ኢያብላዕኩምኒ፣ ጸማእኩ ኢያስተይኩምኒ፣ ኣረግኩ ኢያልበስኩምኒ ይብሎም። ስለዚ ኩላትና ህዝበ ክርስቲያን ወይ ድማ ኣብ ዓለም ንነብር ብኣርኣያ እግዚኣብሔር፣ ብኣርኣያ ስላሴ ዝተፈጠርና፣ ሃፍቲ ዘለና ኩላትና። ምኽንያቱ ናይ ቤተ ክርስቲያን ኣስተምህሮ ንዝጠመየ ይርዳእ። ንሕና ተጨኪንና፣ ሀቡ ይትወሀበኩም እኮ እዩ ዝብል ወንጌል። ስጡ ይሰጣችኋል፣ ሃቡ ክወሃበኩም እዩ፣ ብዝሰፈርኩሞ መስፈርት ክስፈረልኩም እዩ። ስለዚ ንሕና ኣብ ሕጻጽ ዝርከቡ ኣቦታት፣ ሽማግለታት፣ እኖታት፣ ህጻናት ብሕማምን ብጥሜትን እናሞቱ ስለ ዝርከቡ፣ ያው ናይ ቤተ ክርስቲያን ኣስተምህሮ ስለ ዝኾነ፣ ኩላትና ክንረድኦም ይግባእ። እግዚኣብሔር ደሞ ይሓግዘና ክንረድእ። በእውነት ኣብ እዋን ሓገዝቲ ገይርና ሃፍቲ ረኺብናስ ምርዳእ፣ እግዚኣብሔር ዝሃበና ሃፍቲ ንዝጠመይዎ። እዚ እኮ እግዚኣብሔር እኮ ኩሉ ይከኣሎ። ምጥማይ እኮ ኣይኽእል ነይሩ። ነገር ግን ንኣና ልምልማድ፣ ንኣና ልምስትምሃር እዩ። ክረዱ ድዮም፣ ጨካናት ድዮም ልማል እዩ። ካልኣይ ሰሎሞን ኣብ ትርጓሜ ቅዳሴ ማርያም ክንርኢ ከለና፣ ናይ ሰሎሞን ኣክሊል ኢኺ እናበለ ይቐድሞ። ሰሎሞን ሓደ መዓልቲ ሓደ ለማኒ ረኣየ። ላለመነ፣ እንታይ ልገብር ኣሎ ኢሉ ሰሎሞን። ጠምይዎ ይልምን ኣሎ። ጥሜታ እዩ። ጥሜት ይፈልጦ ሰሎሞን እያ። ንሕናም ከምኡ እኮ ኣለና እኮ ኢና። ጸጊብና ንነብር፣ ጥሜት ለይንፈልጥ። ድሕሪኡ እዛ ልተናገራ ግፍዒ በጺሓቶ። ክልተ ሰሙን ዝኣክል ሰሎሞን ለሚኑ እዩ። ስለዚ ጥሜት፣ ሕማም፣ ሞት፣ ሓዘን፣ ደስታ ኣብ ምድሪ ንዘለና ላተኻፋፈለ ስለ ዝረኽበልና፣ ስለዚ ኩላትና ንክንረድኦም ናይ ቤተ ክርስቲያን ኣስተምህሮ ስለ ዝኾነ እውን፣ ከምኡ እውን ጽድቂ ስለ ዘለዎ ክንጸድቕ ምእንታን ኩላትና ንርድኣዮም። እግዚኣብሔር ደሞ ይሓግዘና። እግዚኣብሔር ደሞ ንኣቶም ጸሎት ንግበረሎም። ካብዚ ጥሜት እዚ፣ ካብዚ ጽምኢ እዚ፣ ካብዚ ሕማም ዘውፂኡ ናብ ሰላምን ናብ ጥዕናን እግዚኣብሔር ይሕወሶም ኢልና ክንጽለየሎም። ጸሎት ንባዕሉ ምርዳእ ማለት እዩ። እናብ ዘለናሉ ኮይንና፣ በተለይ ህፃናትን ሽማግለታትን ክሞቱ ከሎ ብጥሜት የሕዝን እሞ፣ ኩላትና ንርኣዮም። እግዚኣብሔር ኣምላክ ኩሉ ይሓግዘና። ኣሜን።